ኤርትራዊ መበቆል ዘለዎ ሽወደናዊ ናብ ባይቶ ሽወደን ከም ሕጹይ ተወዳዳሪ ኮይኑ ክኣቱ ከም ዝኾነ ተፈሊጡ። ኣብ መንጎ የተቦርን ከተማ ኦስሎን ዘራኽብ ፈጣን ባቡር ሓገዝ ይጠልብ ከም ዘሎ ተሓቢሩ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 5 ነሓሰ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ኣብ ስቱድዮ ምስ ዘለዉ ኩሎም መሳርሕተይ ምሳና ሓቢርኩም ክትጸንሑ ዝዕድመኩም መሓር ብርሃሜ። ድሕሪ እዚ መሰጋገሪ ናብ ዝርዝር ዜና ከስግረኩም እየ። ሰናይ ምክትታል። ኣብ ሽወደን ብዕድል ኮታ ስደተኛነት ተጠቂሙ ዝተጣየሰን ናብ ሽወደን ዝመጸን ኣብ ዝሓጸረ እዋን ብኹሉ መዳይ ናይዛ ሃገር ብድሆታት ብምስጋር ዝተዓወተ ኤርትራዊ ዝመበቆሉ ሽወደናዊ ዑስማን ሰይድ ዓብደላ ብዝተማህሮ ዓውዲ ጥራይ ዘይኮነ ኣብ ፖለቲካ ጉዳይ ሽወደን ከካይዶ ዝጸንሐ ተሳታፍነት ደንፊዑ እነሆ ንሰልፊ ሶሻል ዴሞክራት ብምውካል ኣብቲ ዝለዓለ ሓጋጊ ኣካል ዝኾነ ባይቶ ሽወደን ወግዓዊ ሕጹይ ብምዃን ኣብዚ ዝመጽእ ዘሎ ወርሒ ኣብ ዝካየድ ሃገራዊ ምርጫ ሽወደን ተመራጺ ሕጹይ ኮይኑ ከም ዘሎ ብወግዒ ተፈሊጡ። መንእሰይ ዑስማን ብዘይካ ብደረጃ ባይቶ ኣብ ዝነብረሉ ከባቢ ማለት ክራምፎሽ ንቤት ምኽሪ እቲ ከባብያዊ ምምሕዳር ኣብ መበል 16 ኣብ ናይ ዞባ ባይቶ ከኣ ኣብ መበል ታሽዓይ ብምዃን ካብ ዝቐረቡ ተወዳደርቲ ሕጹያት ኣብ ምርጫ ኮይኑ ከም ዘሎ ተፈሊጡ ኣሎ። እዚ ወዲ 33 ዓመት ዕዉት መንእሰይ ንብዙሓት ኣብነት ብምዃን ኣብዘን ኣብ ሽወደን ካብ ዝኣቱ ውሑዳት ዓመታት ብዘገርም ቅልጣፈ ኣብ ቋንቋን ካልኦት ኣካዳሚያዊ ዓቕምን ዓውድታት ስራሕን ዘደንቕን ውጽኢታዊ ጻዕርታት ብምግባር ኣብዚ ሕጂ ደረጃ ምብጽሑ ንብዙሓት ኣርኣያ ከም ዝኾነ ይፍለጥ። ኣገልግሎት ዜና ሃርሞኒ ምስ መንእሰይ ዑስማን ሰዒድ ዓብደላ ብተደጋጋሚ ዘካየዶ መጠይቕን ከምኡ እውን ኣብ ዘዳለናዮ መደባትን ንስራሓውቱን ክንከታተሎ ምጽናሕና ዝፍለጥ ኮይኑ፣ ኣብዚ ሕጂ ትማሊ ዝወጸ ሓድሽ ናይ ፖለቲካ ህይወቱ ብዝምልከት እውን ኣብዚ ዝመጽእ ዘሎ ሰሙን ሰፊሕ ቃለ መጠይቕ ክፍኖ ምዃኑ በዚ ኣጋጣሚ እዚ ንሕብር። ምምሕዳር ኣገልግሎት ሃርሞኒ ሜድያ ንዕዉት መንእሰይ ዑስማን ስዒድ ዓብደላ ናብዚ ደረጃ እዚ ምብጽሑ ሓጎስና ብምግላጽ፣ ዕዉት ዝኾነ ዕድልን ኣብ ምርጫ ዝገብሮ ተሳታፍነትን ክዕወት ከኣ ምንዮትና ንገልጽ። ኣብ ቦሁስ ካውንቲ ዝርከባ ሽዱሽተ ምምሕዳራት ከተማ ምስ ኖርወይ ዘራኽበን ፈጣን ባቡር ንምህናጽ ዘኽእለን ገንዘብ ንምውህላል ማሕበራት ኣቑመን ምህላወን ካብ ኖርወይ ዝተወጹ ሓበሬታ ኣረጋጊጹ። ምህናጽ እዚ ፈጣን ባቡር ንቁጠባ እዚ ዞባ ከደንፍዕ ዝብል ትጽቢት ተገይሩሉ ከም ዘሎ ጸብጻባት ኣረጋጊጾም። ሎሚ ካብ ዮቶቦር ናብ ኦስሎ ንምጉዓዝ 3 ሰዓትን 40 ደቓይቕን ከም ዝወስድን ፕሮጀክት ምህናጽ ፈጣን ባቡር ስካንዲኔቭያን ዮቶቦሪ ኦስሎ ክራኽብ እንተኾይኑ 256 ኪሎ ሜተር ዝንውሓቱ ድርብ ትራክ መንገዲ ኣየር ከድልዮ ከም ዝኾነ እውን ዝተረኽበ ሓበሬታ ኣመልኪቱ ኣሎ። እቲ ክካየድ ተመዲቡ ዘሎ ናይ ጉዕዞ መስመር ባቡር ዝወስዶ ኸኣ ናይ 1 ሰዓት ጥራይ ክሓጽር ከም ዝኽእል ክፍለጥ ተኻኢሉ ኣሎ። እንተኾነ ግን ነቐፍቲ ኣብ ዋጋ ናይ ግዜ ሰሌዳን ተኽእሎ እዚ ፕሮጀክት ጥርጣረታት ከም ዘለዎም ክገልጹ ምጽንሖም ኣገልግሎት ሬድዮ ሽወደን ብዛዕባ እዚ ጉዳይ ዘዳለዎ ጸብጻብ ሓቢሩ ኣሎ። ኣብ ሃገረ ሽወደን ሕጽረት ተርጎምቲ ቋንቋ ትግርኛ ኣብ ኣብያተ ፍርድን ፍትሒ ትካላትን ከም ዘሎ ተፈሊጡ። ኣብ ዝሓለፈ ዓመት ብዝነበረ ሕጽረት ሰብ ሞያ ተርጎምቲ ኣብ ኦስተርሱንድ መስርሕ ፍርዲ ሓደ ዒራቓዊ ዳግማይ ክስየም ምኽንያት ኮይኑ ከም ዘሎን ተርጎምቲ ኣብ ትግርኛ ጥራይ ዘይኮነ ኣብ ካልኦት ቋንቋታት እውን ተመሳሳሊ ጸገማት ከም ዘጋጥምን ኣብ መስርሕ ፍርድን ምሃብ ዳንነትን ጉዳያት ሕጊ ብዝተሓሓዝ ናይ ትርጉም ስራሕ ክህቡ ዝስልጥኑ ሰባት ከም ዘየለዉን ብቑዓት ኮይኖም ከም ዘይርከቡን እቲ ጸብጻብ ኣረጋጊጹ ኣሎ። ኣብዚ እዋን እዚ ንቋንቋ ኣፍጋኒስታን ዝኾነ ዳሪ፣ ከምኡውን ኩርዳዊ ቋንቋ ኩርማንጂን ካልእን ዝኸውን ናይ ቤት ፍርዲ ተርጓማይ ፍጹም ከም ዘየለን፣ ንተርጎምቲ ሕጋዊ ፍቓድ ዝህብ ኤጀንሲ ሕጊ፣ ፋይናንሳዊ ምምሕዳራውን ኣገልግሎት ንፔትሬ ዝተባህለ ሬድዮ ኣብ ዝሃቦ ሓበሬታ ኣረጋጊጹ ኣሎ። ንቋንቋ ትግርኛ ብዝምልከት ኣብ ኣብያተ ፍርዲ ክትርጉም ፍቓድ ዘለዎ ወይ ከዓ ብቑዕ ሰብ ዝተባህለ ሓደ ጥራይ ከም ዝኾነን፣ ኣብ ዝተፈላለየ እዋናት ንቋንቋ ትግርኛ ብዝምልከት ብሓደ ሰብ ዝኸይድ ናይ ምትርጓም መስርሕ ኣብ ኣብያተ ፍርዲ ከም ዘሎ ኣገልግሎት ሬድዮ ሽወደን ክፍሊ ትግርኛ ምስ ሓደ ተርጓማይ ዘካየዶ ቃለ መጠይቕ ኣረጋጊጹ ኣሎ። ኖርዌጃውያን ኣብ ዝሓለፈ ወርሒ ሓምለ 2.2 ሚልዮን ገያሾ ብምምዝጋብ፣ እዚ ድማ ድሕሪ ለበዳ ኮሮና እቲ ዝበዝሐ ኣሃዝ ምዃኑ ካብ ኦስሎ ዝረኸብናዮ ሓበሬታ ኣረጋጊጹ። ወርሒ ሓምለ ብርክት ዝበላ ሃገራት ኤውሮጳ ዕግርግርን ኣድማን ዝተራእየሉ ወርሒ ምንባሩ ዝፍለጥ ኮይኑ፣ ንኖርዌጃውያን ጽብቕቲ ወቕቲ ከም ዝነበረት ግን እቲ ካብ ኦስሎ ዝተረኽበ ሓበሬታ ኣመልኪቱ። ኣብ ኤውሮጳ ንትራፊክ ኣየር ዓበይቲ ብድሆታት እናሃለዉ በረራታት ኣካይድና ኢና ክብል ዋና ኣካያዲ ስራሕ ኖርዌጃውያን ጊር ካርልሰን ከም ዝገለጸ ክፍለጥ ተኻኢሉ ኣሎ። ኣብ ወርሒ ሓምለ 95 ሚእታዊት ካብ መናብር በረራታት ኖርዌጅያን ኤር ከም ዝተሸጠን፣ እዚ ድማ ኣብ ብዙሓት ዓመታት ካብ ዝተራእዩ ዝለዓለ ኣሃዝ ምዃኑ ኖርወይ ቱደይ ኣብ ዘስፈሮ ዜና ኣመልኪቱ ኣሎ። ኣብ ወርሒ ሓምለ ብጠቕላላ 2,206,424 ገያሾ ከም ዝተጓዕዙን፣ እዚ ድማ ምስ ተመሳሳሊ ወርሒ ናይ ዝሓለፈ ዓመት ማለት 695,830 ገያሾን ክወዳደር ዘገርም ዕብየት ምዃኑ ኣብቲ ጸብጻብ ተገሊጹ ኣሎ። ኣብ ዝሓለፈ ዓመት ዝነበረ ውሑድ ቁጽሪ ገያሾ ብሰንኪ ለበዳ ዝተኸስተ ከም ዝነበረን፣ ኣብ ወርሒ ሓምለ ዋና ተወዳዳሪ ማለት መንገዲ ኣየር ስካንዲኔቭያን ብኣድማ ሰራሕተኛታት ክናወጽ ወርሒ ከም ዝገበረ እውን እቲ ጸብጻብ ወሲኹ ኣረጋጊጹ ኣሎ። ኣብ ብርክት ዝበለ መዕርፎ ነፈርቲ ኤውሮጳ ብሰንኪ ለበዳ ዝነበረ ምጉዳል ሰራሕተኛታት ዝፈጠሮ ብድሆ ከኣ ናብዚ ሽግር እዚ ከም ዘምርሐ እቲ ዜና ወሲኹ ከም ዘመልከተ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብና፣ ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። መንግስቲ ኢትዮጵያ ምስ ኲናት ተተሓሒዙ ናብ ትግራይ ኣቋሪጽዎ ዝርከብ ናይ ቴሌፎንን ኤሌክትሪክን ባንክን ዝኣመሰሉ ካልኦት ማሕበራውን መሰረታውን ኣገልግሎት ክጅመር ኣብ መቐለ ምብጻሕ ዘካየደ ፍሉያት ልኡኻት ኣሜሪካን ሕቡራት ኤውሮጳን ከም ዝጸውዑ ክፍለጥ ተኻኢሉ። እቶም ፍሉያት ልኡኻት ኣብ ኣዲስ ኣበባን መቐለን ድሕሪ ዘካየድዎ ምብጻሕ ብ2 ነሓሰ ኣብ ዘውጽእዎ ሓባራዊ መግለጺ፣ መንግስቲ ትግራይን መንግስቲ ኢትዮጵያን ብመንጎኝነት ሕብረት ኣፍሪቃ ዘተ ሰላም ከካይዱ ወሲዶሞ ንዘለዉ ተባዕ ተበግሶን ድሌትን ከም ዘመጎሱን፣ ኣቐዲሙ ምስ መንግስቲ ኢትዮጵያ ብዝተበጽሐ ምርድዳእ መሰረት ናብ ትግራይ ተቋሪጹ ዘሎ መሰረታዊ ኣገልግሎት ብቕልጡፍ ናብ ንቡር ክምለስ ኣሜሪካን ሕብረት ኤውሮጳን ኣብቲ መግለጺ ኣጥቢቖም ከም ዘተሓሳሰቡ ክፍለጥ ተኻኢሉ ኣሎ። ተቋሪጹ ዘሎ ኣገልግሎት ንምጅማር ቴክኒካዊ ስራሕ ንምስላጥ ናብ ክልል ትግራይ ንዝኣትዉ ሰራሕተኛታት መንግስቲ ኢትዮጵያ ንድሕነቶም ምሉእ ውሕስነት ክህብ ምዃኑ ዘረጋግጽ ደብዳቤ ፕረሲደንት ክልል መንግስቲ ትግራይ ደብረጽዮን ገብረሚካኤል ብመገዲ ኣህጉራዊ ማሕበረሰብ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዝለኣኸ እቲ ሓባራዊ መግለጺ ብተወሳኺ ኣመልኪቱ ኣሎ። ይኹን እምበር፣ ምስ መራሕቲ ትግራይ ንምዝርራብ ናብ መቐለ ዝገሹ ላዕለዎት ዲፕሎማሰኛታት ዓለም፣ መንግስቲ ኢትዮጵያ ብተግባራቶም ከም ዘይተሓጎሰ ድሒሩ ዝወጸ መግለጺ ኣረጋጊጹ ኣሎ። ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሑሴን፣ መንግስቲ ፌደራል እቶም ፍሉያት ልኡኻት ዲፕሎማሰኛታትን ኣብ መገሽኦም ኣብ መቐለ ነቲ ጉዳይ ዝሕዝዎ ኣገባብ ብዝምልከት ንማሕበረሰብ ዓለም ቅሬትኡ ከም ዘፍለጠ ብመገዲ ትዊተር ንመንግስቱ ወኪሉ ኣብ ዝጸሓፎ ሓበሬታ ኣረጋጊጹ ኣሎ። እቲ በዓል ስልጣን ሽሕ እኳ ነቶም ማሕበረሰብ ዓለም ዝኸሰሰሉ ኣገባብ ብንጹር እንተዘይተነጸረ፣ ካብ ዝተፈላለዩ ወገን ዝወሃብ ዘሎ ሓበሬታ ግን መንግስቲ ኢትዮጵያ ነቶም ዲፕሎማሰኛታት ዝበሎም ቃሉ ይዓጽፍ ከም ዘሎ ክፍለጥ ተኻኢሉ ኣሎ። ብወገን መንግስቲ ኢትዮጵያ ዝኾነ ይኹን መሰረታዊ ኣገልግሎት ቅድሚ ዘተ ከም ዘይጅመር ክብል እንከሎ፣ መንግስቲ ትግራይ ዘተ ቅድሚ ኮፍ ምባሉ መሰረታዊ ኣገልግሎት ምስቲ ዘተን ሰላምን ካልኦትን ዘይተሓሓዙ መሰል ህዝቢ ትግራይ ክሕሎ ኣለዎ ዝብል መርገጺ ሒዞም ከም ዘለዉ እዚ ሓድሽ ዝወፁ ሓበሬታታት ኣመልኪቶም ኣለዉ። ወተሃደራውያን መራሕቲ ሱዳንን ሩስያን ዘይሕጋዊ ንግዲ ወርቂ ሱዳን፣ ወርቂ ካብ ሱዳን ብኮንትሮባንድ የካይዱ ኣለዉ ክብል ኣገልግሎት ዜና ሲኤንኤን ኣቃሊሑ። እቲ ማዕከን ዜና ንምንጭታት ካብታ ሃገር ብምውካስ ኣብ ዘቕረቦ ጸብጻብ፣ ኣብ ትሕቲ እገዳ ሃገራት ምዕራብ እትርከብ ሩስያ ካብ ሱዳን ብኮንትሮባንድ ትሽምቶ ዘላ ወርቂ ንወጻኢታት ኲናት ዩክሬን ትሽፍን ምህላዋ ኣመልኪቱ ኣሎ። ዝሓለፈ 18 ኣዋርሕ ሩስያ ወርቂ ኣብ ምግዓዝ 16 በረራታት ካብ ሱዳን ናብ ሩስያ ምክያዳ እቲ ምንጪ ከም ዝሓበረ፣ ናብ 2021 ጥራይ ኣስታት 1.9 ቢልዮን ዶላር ዝግመት 32.7 ቶን ወርቂ ካብ ሃገራዊ ባንክ ሱዳን ከም ዝጠፍአ ጸብጻባት ሓቢሮም ኣለዉ። እዚ ድማ ኣስታት 90% ሓፈሻዊ እቶት ወርቂ ሱዳን ብዘይሕጋዊ መገዲ ይሽየጥ ምህላው ዘነጽር ምዃኑ እቲ ኣብ ኣሜሪካ ዝመደበሩ ማዕከን ዜና ሲኤንኤን ኣገንዚቡ ኣሎ። ድሕሪ እቲ ጸብጻብ ዝቐረበ ጸብጻብ ኣብ ሱዳን ተቃውሞታት ከም ዝተላዕለ ዘመልክት ሲኤንኤን፣ ሓይልታት ጸጥታ ሱዳን ነዚ ሓበሬታ ኣልሒኹ ንዝተባህለ ሰብ ኣብ ምድላይ ተዋፊሮም ከም ዘለዉ እውን ተሓቢሩ ኣሎ። ካብ 18 ክሳብ 28 ነሓሰ ኣብ ሃገረ ፈረንሳ ኣብ ዝካየደ ቅድድም ብሽክለታ ቱር ደ ኣቨኒር ኤርትራ ትርከበን 23 ሃገራት ጋንታታት ክሳተፋ ምዃነን ተረጋጊጹ። 15 ካብተን ሃገራውያን ጋንታታት ካብ ኤውሮጳ፣ ሰለስተ ካብ ሃገራት ካሪብያን ሰሜን ኣሜሪካን፣ ክልተ ካብ ላቲን ኣሜሪካ፣ ሓንቲ ካብ ኤስያ፣ ሓንቲ ካብ ኣውስትራልያ፣ ሓንቲ ድማ ካብ ኣፍሪካ ከም ዝኾና ተፈሊጡ። እታ እንኮ ኣፍሪካዊት ሃገር ዝወከለት ከኣ ኤርትራ ከም ዝኾነት እቲ ሓበሬታ ኣረጋጊጹ ኣሎ። ነዚ ናብ ፈረንሳ እተቐንዕ ሃገራዊት ጋንታ ምእላይን ምስልጣንን ዝርከብ ገዲም ተቐዳዳማይ ነበር ሙሴ ኣስሄል ድሮ ሸሞንተ ተጻወትቲ ናይ ምርቋሕ መስርሕ ከም ዝተወደአ ብመገዲ ማሕበራዊ ሚድያ ኣፍሊጡ ኣሎ። እንተኾነ ኣብ ቱር ደ ኣቨኒር ዝተሳተፉ ተቐዳደምቲ ሽዱሽተ ጥራይ ከም ዝኾኑ ክፍለጥ ተኻኢሉ ኣሎ። ንሕና ብወገንና ንኹሎም ተቐዳደምቲ ብሽክለታ ኤርትራውያን ኣብቲ ዝግበር ውድድር ጽቡቕ ዕድል ክገጥሞም እንዳተመነና፣ ንሎሚ ዓርቢ ዝተዳለወ ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ንምክትታልኩም እንዳመስገንኩ፣ ሶኒ ብስሩዕ ናይ ዜና መደብ ስጋብ ንራኸብ ንሎሚ በዚ ወዲአ ኣለኹ። ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ክፍለየኩም እየ። ሰላም፣ ደሓን ኣምስዩ። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።